ኢካዋር ቲቪ ወዲ ሃይለ ኩርናዕ ኣጋጣሚ ካብ ተሃራፊ ስነ ጥበቦምን ምድራዊ ዕድሚኦምን ከይመነናዮም ዝተኸልፉ እቲ ዝበለጸ ጎኖም ግጥምን ዜማን ምውህሃድ ደርፎምን ነይርዎም ክብሪ ንዓኹም ደቂ ዓበይቲ ሰማዕተይን ሰዓብተይን ሰላም ሰላም ቅሳነትኩም ይብዛሕ እናበልኩ ንሎሚ ኣብ ስነ ጥበብ ዓለም ብፍላይ ናይ ሃገርና ኣብ ደርፊ ዘተኮረ ሒዘልኩም መጽእ ኣለኹ ሙዚቃ ሃገርና ክንጠቅስ ከለና ብዙሓት ስነ ጥበበኛታት በብወገንና ነድንቖምን ንፈትዎምን ኣለና ገለ ብዕድመ ዘርከብናሎም ገለ እውን ብስራሓቶም ኣስተማቒርናዮ ኢና ንደርፊ ሃገርና ካብቶም ዝጥቀሱ ብህይወት ዘየለዉ ካብ ኣቶ ብርሃን ሰጊድን ኢድሪስ ወዲ ኣሚርን ፀሃይቱ በራኽን ካልኦትን ብህይወት ዘለዉ ድማ ካብ ክቡር ኣቦና ዶክተር በረኸት መንግስትኣብ ክሳዕ ዛ ሰዓት ደርፊ ዘፍሪ ዘለዉ ድምፃውያንን በብዓቕሞም ገዚፍ ኣበርክቶ ገይሮም እዮም ብዙሓት ድማ ዝተዓወቱን ዘይተዓወቱን ኣለዉ ንሕጂ ግና ክዝከሮ ኣለዎም ዝበልክዎም ጉንዖ ስራሕ ኣብ ደርፊ ዝሰርሑ ግና ኣብ ንኡስ ዕድሚኦም ዝተኸልፉ ዕድመ ሽምግልና ዘይረገፁ ብስራሓቶም ወትሩ ተዘከርቲ ኣብ ደርፊ ሃገርና እያቶም ብዙሕ እኳ ኣብ ናትና ዘይንዛረበሉ እንተኾንና ግድን ክንዛረበሎም እዩ ዘለና ካልኦት እውን ክህልው ስለ ዝኽእሉ ኣብ ኮመንቲ ሓበሬታ ኣቐምጡለይ ምኽንያቱ ካብ ርእስና ክሕከኹ ስለ ዘይክእሉ ዓለም ለኻውያን ድምፃውያን ንኣብነት ቦብ ማርልን ማይክል ጃክሰንን ወግሐ ፀብሐ ስለ ዝዝረበሉን ነባሪ ስራሕ እውን ስለ ዘበርኮት እዩ እቲ ብንጉስ ሬገ ዝፍለጥ ቦብ ማርሊ ካብ 1945 ክሳዕ 1981 ዓመተ ምህረት እዩ ንዓለም ነቢርዋ ግን ኣብ 36 ዓመቱ ከም ጅግና ተቐላሳይ ብደርፊ ኣብ ልብታት ዓለም ሰፊሩ ብተወሳኺ እውን ብንጉስ ፓፕ ሙዚቃ ውሩይን በዓል ዝናን ዝነበረ ማይክል ጃክሰን ካብ 1958 ክሳዕ 2009 ዓመተ ምህረት እዩ ነዚ ዓለም ብኽእለቱ ኣላሂዋ ግና ኣብ 51 ዓመቱ ንዓለም ክእለያ ከሎ ዝሓደጎም ስራሓትን ስምን ግን ከም ህያው እዩ ዘቕፅሮ ዘሎ እስከ ናይ ሃገርና ኸ በዓል መነመን ይኾኑ ወዲ ሰብ ኣብዛ ደቂቕ እዚኣ እንድሕሪት ምልስ ኢሉ ንዝሓለፈ ዕድመ ህይወቱ ክሰላስሎ እንተፈቲኑ ብዙሓት ቁም ነገራት ወይ ባዶነት ዕሽነት ወይ ልባምነት ካልእ ዘሕልፎ ይዝክር ይኸውን ብርግጽ ከ እምበር ከም ሰብ እንተሃሊኻ ግድን ይምዝካር ሕሉፍ ክህሉ እዞም ንጠቕሶም ሕጂ ስነ ጥበበኛታት ባዕሎም ግጥሚ ዜማ ብምድላው ዝደርፉን ንደርፍታቶም እውን ናይ ምውህሃድ ዓቕሚ ዝነበሮምን እዮም ነይሮም ቁፅሪ 1 እዚ ተርታዚ ብመሰረት ዝተወልድሉ ዓመተ ምህረት እዩ ተሰሪዑ ዘሎ ቁፅሪ 1 ዘመናዊ ሙዚቃ ኤርትራ ክትሰምዕ ካብቶም ቅጅል ዝብለካ ስነ ጥበበኛ እዩ ድምፃዊ ተኽለ ተስፋዝጊ ብብዝሒ ምስ ታሪክ ህይወቱ ኣተኣሳሲሩ ዝደርፍ ዝነበረ ብታሪኻዊ ፍቕራዊ ደርፍታቱ ዝፍለጥ ተኽለ ኣብ ሃዘጋ ብ1946 ዓመተ ምህረት ተወሊዱ ኣስመራ ዝዓበየ ኮይኑ ብሰንኪ ሓደጋ መኪና ዘጋጠሞ ኣብ 1987 ዓመተ ምህረት ኣብ 41 ዓመቱ ኣብ ከተማ ኣዲስ ኣበባ ኢትዮጵያ እዩ ዓሪፉ ልዕሊ 40 ደርፍታት ዘፍረየ ተኽለ ንዝያዳ ሓፂር ታሪክ ህይወቱ ምስ ደርፍታቱ ኣብዛ ቻነል ኢካዋር ቲቪ ኣለኩም بغزانا بخانا اسفانا مكينا طاب كزراولي أبكو بغزانا بخانا
تسفانا تسفانا ቁጽሪ 2 ኣብ ማሕበራዊ እምነት ሃገርና ዓብ ድርኺት ዝፈጠረ ኣብ ግዚኡን ኣብ ዳሕሮት ወለዶን ስሙ ክሳብ ሕጂ ዘይሃሰሰን ንሃገራውነት ንጅግንነት ማሕበራዊ ህይወትን ፍቕራውን ኮታ ንኹሉ ብምጥርናፍ ወሰደ ዘበለ ብንጉስ መድረኽ ወይ እውን ጸሊም ኮኸብ ዝፍለጥ የማነ ገብረ ሚካኤል ባርያ እዩ። ኣብ 1949 ዓመተ ምህረት ኣብ ኣስመራ ተወሊዱ በታ ሉላ እትብል ቀዳመይቲ ደርፉ ንስነ ጥበብ ዝተሓወሶ ባርያ ብሰንኪ ዘጋጠሞ ሃንደበታዊ ሕማም እዩ ኣብ 1997 ዓመተ ምህረት ኣብ ኣስመራ ኣብ መበል 48 ዓመቱ ዓሪፉ ከባቢ 10 ካሴታት ድማ ሓዲጉልና እንታይ ብበዲለክ ካብ ክንድዚ ብቕጻር ዝባነይ ነጓኖት ብሓለንጊ ክቕጻር ክብረተይ ጎዲሉ ብባንኢ ክፍታሕ ወረንታይ ገይረ ካብ ክንድዚ ክፋር ቁጽሪ 3 በቲ ዕፍንቕ ኢሉ ምኡዝ ድምፁ ናይ ሃገርን ሃገርነትን ጅግንነትን ክደርፍ ከሎ እታ ካብ ነብሱ ዘይትፍለ ዝነበረት ማዕረ ብረቱ ዝሕንገጣ ክራር ገሪፉ ኣብ እዝኒ ተቓለስትን ሓፋሽ ህዝብን ዘስፈሮ ወንን ትብዓትን እዚ ኢልካ ዘይግለጽ ንእዋናዊ ኩነታት ናይ ምድራፍ ልዑል ዓቕሚ ዝነበሮ ኣብተን ኣብ ቃልሲ ዝነበረን እዋናት መወዳእታ ሰብዓታትን መጀመርያ ሰማንያታትን ዘይርሳዕ ስውእ ዕቕባ ጋብር ገብረ ትንሳኤ ኣብ ተኾንዳዕ ከባቢ ዓዲ ቀይሕ ብ1957 ዓመተ ምህረት ተወሊዱ ኣብ ኣስመራን ባፅዕን ዝዓበየ ኣብ መፋርቕ ሰብዓታት ንሜዳ ተሰሊፉ ኣብ 1983 ዓመተ ምህረት ኣብ መበል 26 ዓመቱ ብመስዋእቲ ዝተፈልየ ኣብ ቃልሳዊ ደርፍታትና ዘይርሳዕ ሓወልቲ ዘለዎ ያብስጉም ተውራጅ በተሸና ባኺ ምንጭስ መራይ ክጣን ችርታዳት ኮይኑ ድፋዓት ካሃንቱ ኽዮም ንመጣሒ ደቅፍ ወይሽለና ያብስጉም ተውራጅ በተሸና ባኺ ምንጭስ መራይ ክጣን ቁጽሪ 4 ብሕፍዝ ዝበለ ድምፁ ኣብ ሰማንያታት ልቢ መንእስያት ብፍሉይ ዝልለየላ ቦክስ ጊታር ገይሩ ጆሆ ብምሓዝ ንመንእስያትን ተምሃሮን ከስቆርቁሩን ቃንዛ ፍቕሪ ዘስምዐን ብሙዚቃውን ንያንበሳ ብጽሒት ዝወስድ ዝተባህለሉ ጸጋይ በራኺ ኣብ 1961 ዓመተ ምህረት ኣብ ኣስመራ ተወሊዱ ልዕሊ 36 ደርፍታት ዘፍረየ ኣብ 1990 ዓመተ ምህረት ድማ ኣብ መበል 29 ዓመቱ እዩ ንዓለም ተኣልዩላ ንዝበለጸ ሓፂር ታሪኽ ህይወቱ ኣብዛ ቻነል ይካወርቲ ይብለኩም ቁጽሪ 5 ብሃርሞኒካ ማለት ፋንፋን ዝጀመረ ሙዚቃዊ ህይወቱ ኣብ ፍልስፍና ዘተኮረ ግጥምታት ብብዝሒ ዝጥቀም በቲ ፍቕራውን ሕልናውን ትሕዝቶታት ድርሰታቱ ዝያዳ ዝልለ ልቢ መንእስያት ረኺቡ ክሳዕ ብስምዒት ሙዚቃ ሃልዋቶም ዝስሕቱ ዝገበረ ክኢላ ብቑልዕነቱ ናብ ስደት ዘምርሐ ኣብ 1966 ዓመተ ምህረት ኣብ ኣስመራ ተወሊዱ ብስደት ኣብ ኢጣልያ ድሓር ናብ ሃገረ ኣሜሪካ ዝገዓዘ ፍቱው ስነ ጥበበኛ
ኣብርሃም ኣፈወርቂ ብሰንኪ ዘጋጠሞ ሓደጋ ባሕሪ ኣብ 2006 ዓመተ ምህረት እዩ ኣብ መበል 40 ዓመቱ ዓሪፉ ተዘከርትን ነበርትን ዝኾና ድማ 5 ካሴታት ገዲፉልና እዩ ቁጽሪ 6 ኣብ ተስዓታት ደርፊ ሃገርና ተበራቢሩ ወኒ ሰማዕቱ ኣብ ምብርባር ዝነበረሉ እዋናት በቲ ገላጽን ፍኹስ ብዝበሉ ቃላትን ስእላዊ ቅዲ ብምፍጣር ኣብ ብዙሓት ኣፍቀርቲ ኣስቆርቂሩን በቲ ዝያዳ ኣብ ፍቕራዊ ትሕዝቶ ዘድሃበ ኣብ መንእስያት ተስዓታት ክነብር ግዜ ኣይወሰደሉን ስሙ እንክልዓል ብፍላይ ብብዝሒ ኣብ ስምን ጽባቕን ደቂ ኣንስትዮ ኣተኪሩ ስለ ዝደርፍ ብደቂ ኣንስትዮ ልዕሊ ኩሉ ተዘካሪ እዩ ይሕደጎ ገብረ መድህን ኣብ መወዳእታ ስሳታት ከባቢ 1968 ኣቢሉ ኣብ ኣስመራ ተወሊዱ ኣብ መወዳእታ 80ታት ንሜዳ ዝተሰለፈ ልዕሊ 6 ካሴታት ሓዲጉልና እዩ ካብዚ ዓለም ብዝሓደሩ ሕማም ኣብ 2004 ዓመተ ምህረት ኣብ ኣስመራ ዓሪፉ ከመይ ጸኒሕኩም ክቡራት ሰዓብተይን ሰማዕተይን ካብዞም ዝጠቐስክዎም ስነ ጥበበኛታት ሃገርና ዕድለኛታት ኮይኖም ውሉድ ዘትረፉ ተኽለ ተስፋዝ ግን የማነ ባርያን እዮም እቶም ስራሓቶም ሓድጊ ዝገደፉ ንዕኦም ዝመስሉ ውላድ ግን ዘይገደፉ ዕቑባ ጋብር ገብረ ትንሳኤ ኣብርሃም ኣፈወርቂ ጸጋይ በራኽን ይሕደጎ ገብረ መድህን እዮም ኣካል ኣብ ታሪኽ ሙዚቃ ሃገርና ስለ ዝኾኑ ስሞም ንዘለኣለም ይዘከር ብተወሳኺ ስነ ጥበበኛ ተኽላይ የማነ እውን ምስኦም እዩ ዝጥቀስ ግና እኹል ሓበሬታ ስለ ዘይረኸብኩ እየ ሳብስክራይብ ሼር ኮመንት ኣይንረስዕ ይካዋር ቲቪ ብኣኹም እያ ትስስን ወዲ ሃይለኤ ካርቱም ሱዳን ብሩኽ ቅነ